ሰላም ሰላም ናይ ዜድ ዩቲዩብ ቻናል ተኸታተልቲ ቤተሰብ ከመይ ኢኹም ድሕና ዲኹም? ኣነ ሰላም እግዚአብሔር ይመስገን። ከምቲ ኣነ ሰላም ዘለኹ ሰላም ክትኾንለይ በዓልቲ ሙሉእ ተስፋዬ ማለት እዩ። በቢ ዘለኹም ሰላም ክብዝሐለይ እና በመጀመሪያ ስመይ ከላለየኩም ተኣምራት ቻናል ወይ ከዓ ተኣምራት ዩቲዩብ ይበሃል። ዘይትፈልጡን ዝትፈልጡ ደሞ ትፈልጡን ኢኹም ማለት እዩ። እና ያው ለማዓንቲ ኣብ ናይ ዜድ ዩቲዩብ ተራኺበ ዘለኹ ደሞ ማለት እዩ ብናይ እታ ሓጎስቲ በቃ ሓጎሰይ ክገለጽ እየ መፅየ ማለት እዩ። ብእውነት ካብ ብላዕሊ በቃ ካብ ብላዕሊ ደስ ስለ ዝበለኒ ከም ማንም ብላዕሊ ማለት እና እግዚአብሔር ይመስገን። እና ስዳ ስኻእተ ኣይተልኹምኒ ያው ጓድኒ ሞንታይስ ድሕሪ ክንደይ ወረደዩ ማለት እዩ። ድሕሪ ክንደይ ሞንታይዝ ስለ ዝኾነት ብጣዕሚ ደስ ኢለኒ ብእውነት ኪዳነ ምህረተይ በቃ እንድዒ ደስታይ ክገልጸ ኣይኽእልን እያ። ካብ መጠን ብላዕሊ ደስ ኢለኒ እና በመጀመሪያ እንኳዕ ደስ በለኪ ጓልኒ ካብ ደሞ ዝተበራታትዕዋ ነበርኩም ኩላትኩም ኣዝየ ካብ ልቢ የመስግነኩም ማለት እዩ። ደገፍኩም መበረታታዕኹም ምትብባዕኹም ገለ ኩሉ ግዜ ምስኣ ከም ትኾኑ በዓልቲ ሙሉእ ተስፋ እያ። ካብኡ ብእውነት ጓልነሲ ትዕግስታ ዓቕላስ ክነግረኩም ኣይኽእል ማርያምን ብጣዕሚ እያ ትዕግስተኛ ብጣዕሚ እያ ዓቕላ ደይ ካልእተ ትኾንሲ ካብ ባዕለይ ጀሚረ ኣነ ባዕለይስ ክሻብ ክንዲዚ እንዴ ክጽመሞ እየ ገሌለስ ሃይመበልኪ ሓዲገ እየ ገለስ ገለ ማህለኹ ካሊእ እንትን መበልኩና እሳ ግን ተስፋ ከይቆረፀት ደኺሙኒ ሰልችዩና ከይበለት ኣብዚ ደረጃ እዚ ስለ ዝበፅሐት ብጣዕሚ እያ ጠንካራ ክብል ኣይፈቱ ብዘጋጣሚ በእውነት ክገልጽ ኣይክእልን እያ። እና ያው ለኾነ ሓደ ዕላማ ለውንሲ ከምዚ ለኾነ ፕላን ተልናስ ክሻው ስነሳ ተስፋ ከይቆረፅና ወላ ብዙሕ ዕንቅፋት የጋጥመና ተስፋ ክንቆረፅ የብልናይ ብልብል ተኣሽሙ እየ ተምሂረላ ማለት እና ማናችን እንትን ሰብ ኣብ ሂወቱ ተስፋ ቆረፅ የብለይ ደኺምና ሰልችና ከይበልና ጠንኪርና ተሰሪሕና ዓወት ከም ዘሎ ማለት እዩ። ተምሃሮ ካብ ዜድ ካብ ጓልኒ ማለት እዛ ናተይ ኣብዚ ሕዚ ዝፈትወክ ማለት እዩ ብጣዕሚ እየ ዝፈትወክ ብዘጋጣሚ ለኹላትኩም ይፈትወኩም እየና ናይ ልማዓንቲ ቪድዮ ይመስል ነይሩ። ብካሊእ ቪድዮ ስብ ንመፅእ ዳሕና ቀኒ ሰላም ሰላም ክቡራትና ክቡራን ተመልከትቲ ሕመይኻትኩም ሓርኻትኩም ድናኹም ሰላምኩም ብዙሕ ትርፊርሊ ኣብ መላዕሉ ትርከቡ እዚ ቻናል ሓደስቲ ዝኾንኩም ላይክ ሸር ሰብስክራይብ ብምግባር ቤተሰብ ኩኑ ማለት እዩ። ክቡራት ተመልከትቲ ንዛን ዝፈትዎ ሓፍተይ ዝሃበትኒ ውህብቶ ብጣዕሚ ደስ ዝብልዋ ማለት እዩ። ካብ ኣነ ላዕሊ ሃምቲ ሓሳባ ካብ ብደንብ ገርኹም ዝሰምዕዎ ትኾኑ ገልጻቶና ማለት እዩ። ብጣዕሚ እንዳድነቓ ብጣዕሚ ዝፈትያ ንሰብ ድንህዋ ክብሪ እና ማሕዝነት እንታይ ክብለኩም በቃ መሓዛ ማለት ሰማ ማለት እያ ነኳ ብዛጋጣሚ መሓዛ ኢለ ክወስዳስ ብጣዕሚ ሓምዳርሕቕዋ ደኣክል ስለ ዝስምዐኒ ጓልኒ ክብረተይ ንእሽተይ ሓፍተይ ገብርኤል ድሕዛና ብጣዕሚ እየ ዝፈትዋ ማለት እዩ። ብዛጋጣሚ መጀመርያ ሞንታይዝ ኮይነ ወዲያ መልኣኻትለይ እንትን ቪድዮ ማለት እዩ። ኣጋጣሚ ሆኒ ግን ያው 3 ደቂቃ ከባቢ ስለ ዝነበረ ክለቆዮ ደለኹ ምክንያቱስ ውስኻ ብለ ክለቆዮ ዳለኹ እንትን መስደቂያ ገለ ክረአየለይ ማለት እዩ። እና ካብኡ በቃ እንትን ነገራት እናተደሓሓዘ ምንም ክምቸና ይኽኣለይ ማለት እዩ። ኣጋጣሚ እንዳድኾነ ቦታ ወፃናና ምስ መዳመይ ከምዚ ዳበለ ቦታ ወፃና ማለት እዩ። ንእሽተይ ኣቃርፂ እኳ ብጣዕሚ እየ ፈርሐ ነበረ ማለት ህዝቡ ብጣዕሚ ቆልዑት እኒሃ ዳዚ ዳዚ ናበላ ገለታት ካሜራ ብድሓዝካ ድማ ያው ኣብዚ ዓዲ እዚ ብዙሕ ካሜራ ይፈትየ ዱዕላትን ክቃርፃ ምናምን ደስ ክላተን ዳምሲ ማንም ሰብ ክቃርፀለንስ ብዙሕ ኣይምቻተኒ ማለት እዩ። ግን ድኸድናዮ ቦታ ገርመኩም ብጣዕሚ ደስ ዝብል ቦታ እዩ ማለት እዩ። ከምዚ ትርእይዎ ማለት እንደ ድኾነ ዓድኻ ዳዘክር ድኾነ ቦታታት እዩ ዳዘክርከና ብጣዕሚ ደስ ድብል በረኻማ ቦታ እዩ። በቃ ኣብዚ በረኻማ ቦታ ሲ ዘና ብኻ በቃ ከም ልብኻ መኪና ሓለፈ ትረአየኒ ከደን በሃል ነገር የለይ ውፅእ ደለ ቦታ ስለ ዝኾነ ብጣዕሚ ደስ ድብል ድንህዋ ኣየር በቃ ንእሽተይ ፍርሽ ትብለሉ ነገር ኢና ኣነ ክላይ ብጣዕሚ ደስ ውኒ እና ያው ብዙሕ እኳ እና ምሕማስ ምናምን ዝበሃል ነገር ብዙሕ ኣይኽእሉሊ ብርግጥ
ብቻ ግን ኣብኡ ለሓመሳ ገለ እናረአኹ ዓይናተን እዚ ዝመስል ቪድዮ ዘለኹም መፀናኹም ግን ሙቻ ይበቃ ደስ ይለካ ድምርኣይ ኩላይ ማለት ትዘናግዐሉ ትህልኻ ሓደ ነገራት በተለይ ኣብዚ ቪድዮታት ድምስራሕ ብእውነት ከምዚ ድራማታት ምናምን ድምስራሕ ብጣዕሚ እዩ ሙቻ ግን ኩሉ ግዜ ስለዘይንኸድ ምንም ግበር ኣይከኣል ከም ትሪእዎ በቃ ፅድት ዝበለ ፓርኪንግ እዩ ማለት እዩ እና ቦሊሰይ ብጣዕሚ ዝፈትዋ ዘኽብራ ንእሽተይ ሓፍተይ እያ ያው ፅቡቕ ትምኒታ ታሕጓሳ ኣገልፃትለይ ቦሊሰይ ናተይ ዝፈትወኪ ዘኽብረኪ ሓፍቲ ባዕለይ እና ይቐኒየለይ ክብረት ይሃበለይ ካብ ልቢ የለ ምስኪን ባይዝዊ ብዙሕ ንግግር እኳ ይኽእል ዶ እንታይ እዩ ነገርቱም ህዚ ኣነሲ ከምዚ ፊት ለፊት ላይቭ ተኾነ ይወግዕ ንመፀለይ ዳምሲ እንትሕፊ ላይቭ ደይኮነሲ ብዙሕ ወግዕ ደይመፀለይ እንታይ ጉዳይ ኩሉ ሰብ ደይ ኣይፈልጢ ብቻ እና እናተዘናግዕኹም ሻሂኹም ሕዝኹም ማለት እዩ እዚ ቦታ እዚ በቃ ኣብቲ ድንኹም ኮይንኩም ሪላክስ እናገበርኩም ወይኔ እና እስኪ ዩቲዩበሮች ማለት እዩ ላይክ ናገበርኩም ካብ ድማ ካብ መጨረሻ ድምርኣይ እስኪ ሞክራ ሓንቲ ኣትመፅላ መሰለት መስጠቂያና ኧረ ዶሮ ላብላዓና እንዴ ምንድን ነው ድማ ኣብዚ ቦታ ዝረኽሞ ትሕመስሎ ማለት እዩ ያ ሰላም ኣነ ቃራፅ ደይብለ ኮነ ዳ ከምስ ባይዘወ ቆልዑ እንትናገብኣ እዩ ማለት እዩ ኣይ ዝሮ ድሓር ኤዲቲንግ ትገብር ኣለኹ ከየሸፉነ እየ ማለት እዩ ዳ እንሃ ቀልብልብ ድብላ ቆልዑ በቃ ድያ ስራሓኸ ማለት እዩ ብዝኾነ ብጣዕሚ ደስ ዝብል ቦታ ብጣዕሚ ደስ ዝብል ምሸት ነብርና ማለት እዩ በተለይ ካንሓድር ኑሮ ቆንጆ ቆንጆ ቪዲዮታት ሰርሕ ነብርና ማለት እዩ ስለዚ ካብቲ ድነበርናዮ ውዕሉ ወፅዕና ዳ ከተማና እናተመለስና እዩ ማለት እዩ እና ብዝኾነ ፖሊሰይ ናተይ ያው ብብዙሕ ዝፈትወኪ ዘኽብረኪ ምቅርቲ ጓል ነየኽና ይቐኒየለይ ክብል ይፈቱ ማለት እዩ እዛ ናተይ ከዝረይዎ ናብ ገዛና ንኣተና እዩ ማለት እዩ ዓድና ብሰላም ጥና ኣትና ንህና ተመስገንኻ ባይዘዊ በቃ ብጣዕሚ ደስ ዝብል ቦታ እዩ ኩሉ ግዜ ትኸዶሲ በቃ እንትን ይብለካ ማለት እዩ ብባዕልኻ ካትጭንቀይካ ሓደ ነገራት ወዲያ መኻ ንእሽተይ ኣየር ካብቲ ዓዲ ውሽጢ ኩሉ ግዜ ተዓፅኻዮ ትውዕል ገለስ እንሆ በቃ ለውጢ ኣየር ቀይርካ ትመፅእ ኢልካ ደስ ይብል ማለት እዩ ኮራተይ እዚ ቻናል ሓድሽ ዝኾንኩም ላይክ ሸር ሰብስክራይብ እናገበርኩም ኣበራትዑኒ ማለት እዩ መበረታዕኹም ኣይፈለየኒ ኮራት ኣሕዋተይ ያው ብር ብምርኣይ ድማ ሓገዙም ዶላር እንተኸልዕ ማለት እዩ ኣረሕ ደጉ ዶላር ኣውልዕኒያኹም ማለት እዩ ዝፈትወኩም ኮራተይ ነለማሕንቲ ቪድዮና እዚ መስል ነውሩ ማለት እዩ በተለይ ሓደ ኽን ማለት እዩ ብመጀመርያ ቪድዮ ብዙሕ እንትን ኣይተላ ማለት እዩ ኣብ ዝኾነ ቪድዮታት እናረአኹ ኣነስ እግዚኣብሔር ይመስገን በእውነት ዋላ እንትሒ ሓደ ሽሉ ብዛዕባ ወይ ደይ ምቸን ንኾን ገለት ሆን ዳ ምስ ሰማዓተልዩኒስ ክሳብ መጨረሻ ድካታተል ቪድዮና ሓደ ነኽን ግን መጀመርያ እቲ ቪድዮ ተሃለ ትሰማዓና ብጣዕሚ ኣነ እናመን ተዓዘብ መስካትኸና ሜሲ ጓል ማጮ ሜሲ ካማጮ ትብል ጓራያ ማለት እዩ እና መጀመርያ ተናገረቶ ንግግር ካሊእ እዩ መጨረሻው ግን ያው ብራንኪ ኣሰርሓትና ማለት እዩና ብድገርም ብዙሓት በቃ ቆልዑስ ያው ብዳ መጀመርያ እንትን እየን እንጠቐሙ ማለት እዩ ማይዘወይ ካብ 40-50 ብዙሕ ትምህርትታት እንህዎም ቪድዮ ብሓቂ ይረአዩ እዮም ግን ዋላ እኳ ኣይትስምዖም ግን ካብ መጨረሻ ርኢኽን ክልተ በሪ ርኢኽን ማይስም ተበኽን ዳሕና ዝሓገዝ ኢልና በሪ ያርአያልና ማለት እዩ ዘናተይ ያው ዓድና ፀሕና ስለዚ ይወርድለና ኢና ሰላም ቃኒለይ ብካሊእ ቪድዮ